ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 19 ሓምለ 2019 ዜና እንሆ። ፈለማ ኣርእስታቱ። ብህግደፍ ዝድገፉ ኣቡናት ኣብ ልዕሊ ብፁዕ ቅዱስ ኣቡነ እንጦንዮስ ሓድሽ ጸለመ የካይዱ። ኣብ ኢትዮጵያ ህዝቢ ሲዳማ ሓድሽ ክልል ንምቋም ተቓውሞታት ኣብ ምውዳብ ይርከብ። ኣሜሪካ 500 ወተሃደራት ናብ ስዑዲ ዓረብ ከተዋፍር እያ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ብሃይማኖታዊ ጉዳያት ህግደፍ ዝምርሑ ኣቡናት ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣብ ልዕሊ ፓትርያርክ ብፁዕ ወቅዱስ ኣቡነ እንጦንዮስ ሓድሽ ጸለመ ኣብ ምክያድ ተጸሚዶም ይርከቡ። ብስም እቶም ኣቡናት ኣብ ዝተዘርግሐ ሓድሽ ናይ ጸለመ መግለጺ፣ ድሕሪ ሞት እቶም ብህግደፍ ዝተሸሙ ኣቡነ ዲዮስቆሮስ፣ ቅዱስ ሲኖዶስ ሓድሽ ፓትርያርክ ቅድሚ ምምራጹ፣ ብፁዕ ቅዱስ ኣቡነ እንጦንዮስ እንተተጣዒሶም ናብ መንበሮም ንምምላስ ክጽበ ምጽንሑ እዩ ዘመልክት። ኣገዳስን እዋናውን መግለጺ ቅዱስ ሲኖዶስ ተባሂሉ ብ17 ሓምለ ዝተዘርግሐ ወቐሳታት ኣብ ልዕሊ ፓትርያርክ ብፁዕ ቅዱስ ኣቡነ እንጦንዮስ፣ ነቲ ኣብዚ እዋንዚ ኩሉ ምእመን ኦርቶዶክስ ተዋህዶ ቤተ ክርስቲያን ነቒሕሉ ዘሎ ምትእትታው ህግደፍ ኣብታ ቤተ ክርስቲያን ንምሽፋን ዝዓለመ ጸለመ ምዃኑ እዩ ዝግለጽ። ሓይልታት ጸጥታ ህግደፍ ኣብ ዝሓለፈ ወርሒ ሓሙሽተ ፈለስቲ ገዳም ደብረ ቢዘን ከም ዝኣሰሩ ኣይርሳዕን። ህግደፍ ነቶም ባዕሉ ዝዝውሮም ኣቡናት ሓድሽ ፓትርያርክ ክመርጹ ይደፋፍኦም እኳ እንተሎ፣ ብፁዕ ወቅዱስ ኣቡነ እንጦንዮስ ብህይወቶም እንከለዉ ካልእ ፓትርያርክ ምምራጽ ሕግን ስርዓትን ቤተ ክርስቲያን ምግሃስ እዩ ዝብል ተሪር ተቓውሞ ዝበዝሑ ፈለስትን ካህናትን ዓብሊሉ ይርከብ። ይኹን እምበር፣ እቶም ንሓይልታት ጸጥታ ህግደፍ ኣብ ጎኖም ዘሰለፉ ሒደት ኣቡናት ብስም ቅዱስ ሲኖዶስ ኣብ ልዕሊ ኣቡነ እንጦንዮስን ካልኦትን ጉጅለ መናፍቓን እናበሉ ንሓያሎ ዓመታት ክኸስዎም ጸኒሖም እዮም። ኣቡነ እንጦንዮስ ንህዝቢ ብቪድዮ ኣብ ዘመሓላለፍዎ መልእኽቲ፣ ኣብ ልዕሊኦምን ኣብ ልዕሊ ቤተ ክርስቲያንን ዝወርድ ዘሎ ግፍዕን በደልን ምግላጾም ኣይርሳዕን። ህዝቢ ሲዳማ ናይ ኢትዮጵያ ናይ ገዛእ ርእሱ ክልል ንምቋም ክገብሮ ዝጸንሐ ቃልሲ ንምቕጻሉ ተዳልዩ ከም ዘሎ ካብታ ሃገር ዝመሓላለፍ ዘሎ ሓበሬታታት ኣነጺሩ። እቲ ህዝቢ ዘልዓሎ ሕቶ መሰል ምቋም ክልል፣ ፈደራላዊ መንግስቲ ኢትዮጵያ እወታዊ ምላሽ እንተዘይሂብሉ፣ ኣብ ኣዋሳን ካልእ ከተማታትን ናዕብን ዕግርግርን ከይውላዕ ስግኣት ከም ዘሎ ንነበርቲ እቲ ከባቢ ብምጥቃስ ሮይተርስ ሓቢሩ። 5% ካብ ህዝቢ ኢትዮጵያ ከም ዘቕውም ዝግለጽ ዘሎ ህዝቢ ሲዳማ ኣብ ትሕቲ ክልል ህዝብታት ደቡብ ተጠርኒፉ እዩ ጸኒሑ። እንተኾነ ኣብዚ እዋንዚ ክልል ሲዳማ ከቕውም ይጠልብ ኣሎ። ምሁራት ኣካላትን ፖለቲከኛታትን ኢትዮጵያ ንሕቶ ህዝቢ ሲዳማ ብዝምልከት መጽናዕቲ የካይዱ ከም ዘለዉ እውን ይግለጽ። ሓፈሻዊ ምርጫ ኢትዮጵያ ኣብ ጉንበት 2020 ክሳብ ዝካየድ ሕቶ ህዝቢ ሲዳማ ከይተመለሰ ክጸንሕ ከም ዘለዎ ዝእንፍቱ እውን ኣለዉ። ኣብ ናይ ብሄር ምክፍፋል እትርከብ ኢትዮጵያ ብውሕዱ ሸሞንተ ካልኦት ብሄራት እውን ነናይ ገዛእ ርእሶም ክልላት ንምቋም ይሓቱ ከም ዘለዉ ጸብጻባት እታ ሃገር የመልክቱ። ኣሜሪካ ምስ ኢራን ኣብ ትሰሓሓበሉ ዘላ እዋን 500 ወተሃደራት ናብ ስዑዲ ዓረብ ከተዋፍር ምዃና ንክፍሊ ምክልኻል እታ ሃገር ብምጥቃስ ማዕከናት ዜና ሓቢረን። እቶም ወተሃደራት ካብ ከተማ ሪያድ ናብ ምብራቕ ኣብ ዝርከብ ወተሃደራዊ መዓስከር ልኡል ስልጣን ክዋፈሩ ምዃኖም እዩ ዝጥቀስ። እቲ መዓስከር ዘመናዊ ጸረ ነፈርትን ሚሳይላትን ከምኡ ድማ ዝተሓደሰ መዓርፎ ነፈርቲ ውግእን ዘለዎ እዩ። ኣሜሪካ ብዘይካቶም ወተሃደራት ዘመናውያን ነፈርቲ ውግእ እውን ከተዋፍር እያ ተባሂሉ። ምምሕዳር ትራምፕ ኣብ ልዕሊ ኢራን ጸቕጢ ኣብ ዝገብረሉ ዘሎ እዋን፣ ኲናት ዘይተርፍ ዝብሉ ተንተንቲ እኳ እንተለዉ፣ ምስሕሓብ ኣሜሪካን ኢራንን ካብ ፖለቲካ፣ ቁጠባን ዲፕሎማስን ሓሊፉ ናብ ወተሃደራዊ ጎንጺ ኣይዓርግን እዩ ዝብሉ እውን ይርከቡ። ኣሜሪካ ምስ ኢራን ዝኸተመቶ ስምምዕ ምቁጽጻር ኒኩለር ብምቁራጽ፣ ኣብ ልዕሊ እታ ሃገር ተወሳኺ እገዳታት ኣንቢራ ትርከብ። ብዘይካዚ፣ ኣሜሪካ፣ ኢራን ኣብ ልዕሊ ነዳዲ ዘመላልሳን ንግዳውያንን መራኽብ መሓዙት ሃገራትን ስግኣት ትፈጥር ኣላ ክትብል እያ ትኸስስ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።